لهم ما عندي أوزموا علي نعم لا خبرك أول نسكن تعالي اللي تعالي اللي تعالي اللي تعالي اللي تعالي اللي زيابير حاليلنا يا من تعالي اللي تعالي اللي يا حليلي تعالي اللي تعالي اللي تعالي سيطان يسمع عمل تعالي اللي تعالي اللي نأمرنا ننقره تعالي اللي تعالي اللي سلازيك زيابير حالينا يا عمي بز منفس زلومي كان حنبسينا عملاهم مسكن كحنبسي يسكولو لو حنبسنا زين خلوهم خنكلينا عملاهم مسكن بمنفس كان حنبسينا زيابير مسكننا بز منفس كن كتصلينا عملاه لومي كساغرناي لومي حاد ستيب نيرنا ناب كال ستيب كساغرناي امين دخ سمع اسكا سلا راسهم امنوا عملاهم مسكن سلازي እግዚአብሔር ከሳግረኒ ይበሉ አምላክ መስገን ኣብ መዝሙር 107 ካብ ሓደ ክሳብ መወዳእታ ዘሎ ሓሳብ እንተዳሪኢና መዝሙር ዳዊት 107 ዝተወሰነ ጥቕስታት ከንብቤ شعوك قلت أخفتني إجزابير سنايو محرتو خان زل عالم ينبريمو أمسجنوه إتوم إجزابير التبجوم كاب إيد جفعي التبجوم كاب هاجرات كاب مبرقن معرابن كاب سمينن دوبون زعكبهم كمزي يبالو أبرغا أبتموا مجدي قبلولو زنبرو لعدي أيرهبون تأميهم نفسهم سلكات شعوب مكرهم نبي زيابير أويو نسون أبتأببهم الناقفهم أملاهم مزجن بمولوتي حسب أبميتن شوعة مزمور داوود زول حسب أنت رأيناه أبيد جفعيز نبرو أبرغا زخبللو زين ببكوا بدحري يزغط أنت رأيهم أبرغا زخبللو أبو زسمو نفسهم ببزوح نجار زسلكات هيوت زخبدهم أبجلها نقال أملاخ زتهلا له ويكا أنصر فقد أملاخ زتملالسو نمخرو زنعقوه بمعبلات كم تلك مركب بمعبل كتشن كلا التخونو كمو أبهيوت زتجنقو أكالات يوم كله تمعرف ندحر دا أمبي بنايا مالتي زيوم أبب جزيو أبتي مكرهم زخبدهم أوان أبتي زتهررهم أوان شيفت يقبروا ناب أملاهم إجزابير كأن تاي يقبرهم نتسألوتهم يسمعوا نابنت زحجي أب مود أتزنبوا زنبوا شعوب مكرهم ناب إجزابير أب أويو نسوق أكابت أبب من تاي يقبرهم يبلنا يناقفهم أملاهم مسكن حجي ببزح نجر ببزح كنتات كحلفو خلوسي بتزحلفو كنتات كله أبت مجمرة ستيج نايتي زحلفو مكرا يكون النبي إجزابير شيفت زقبرو بزحو كزي سبات انتي أمز قبرو بناي جزاء رؤسهم مفتحي بناي جزاء رؤسهم طبب نجرات كفتحوا يتصعروا موان مسأبي نجرات مستررة نا كاب زخفة ناب زبقة سنداخل مسمته شعو شيفت يقبرو نبي إجزابير لعل عمم أبزخونه نجرات مسمته نبي إجزابير شيفت مسقبرو إجزابير كا يسمعهم أملاك كان تاي قبرهم يردهم أملاك مسكن أنت أمين ده كابت أبوهم كابتيت أب بيلوم زنبرة يناقفهم أملاك مسكن سلازي أبتي ما أخل بزح جزء جن تاي وزقبر سب تاي نقبر بزح بعلنا ينان تاي نقبره كل النبلو مالتي بعلنا ينان تاي نقبر نجزاء رسنا مفتحيتات نحسب بزح جزء سبات
to the final part በቃ ኣብቲ ርእሶም ፈጺሞም ክእልዎ ዘይክእሉ ኩነታት ምስ በጽሑ እዮም ናብ ኣምላኽ ገጾም እንታይ ዝገብሩ shift ዝገብሩ ንኣብነት ኣብ መሳፍንት እንተርእናዮሲ ናይ ጊደዎን ብትንሳእ እንተርእናዮ ብሜድያናውያን ምስ ተጨፍለቑ ብሜድያናውያን ኣዝዩ ክፉእ መከራ ምስ በጽሖም እዮም ህዝቢ እስራኤል እንታይ ገይሩ ሽዑ ናብ ኣምላኽ ገጹ እንታይ ገይሩ shift ገይሩ ኣምላኽ ንጊደዎን ኣተስዩ ከዓ ካብ ዘለዎም ዓዘቕቲ ካብ ዘለዎም መከራ እግዚአብሔር ኣናጊፎም ኣሜን ዶ ሰማዕ ስለዚ ርሑቕ ከይከድናገ ኣብ ብዙሕ ነገር ከይበጽሓና ፍትገሊዩሲ ገጽ ኣምላኽ እናርኣየና ክንነብር ንኽእል ዶ እንተደኣ ኮይኑ ኣሜን እወይ እግዚአብሔር ይመስገን ስለዚ እግዚአብሔር ኣብዚ ዘለው ኩሎም ኣካላት ካብ ጸበቦኦም ዘናገፎም ናብኡ ገጾም shift ምስ ገበሩ እዮም ሎሚ ናብኡ ገጽና shift ምግባር ይሆነልና ካብ ናይ ገዛእ ርእስና ጥበብ ካብ ናይ ገዛእ ርእስና wisdom ወፂና ምላኽ መስገን ናብ እግዚአብሔር ንጥምተሉ ሰዓት እዩ ኣሜን ዶ ከም ህዝቢ ናብ እግዚአብሔር ክንጥምት ኢና ኣሜን ከም ሕብረት ናብ እግዚአብሔር ክንጥምት ኢና እቲ ዝገርመኩም እቲ ሓሳብ ኢሉ እዞም ብብዙሕ መከራ ዝሓልፉ ሰባት ናብ እግዚአብሔር ተመለሱ ናብ እግዚአብሔር ጠመቱ ገጽ እግዚአብሔር ደለዩ እግዚአብሔር ሰምዖም እግዚአብሔር መለሶም ኣውጾም ኣናገፎም ምስ በለ ሓንቲ ኩሉ ግዜ ንደጋግማ ጠቕስላ ቃሉ ኣብ ዒስራ እንድሕር ኢኹማ ቃሉ ልኢኹ ኣሕወዮ ካብ ጉድጓዶም ከዓ እንታይ ገበሮም ኣናገፎም ኣምላኽ መስገን ሕጂ ሓደ ካብቲ እግዚአብሔር ዝገብረልና ነገር ስንታይ ንሕና ሜይቢ ቃሉ ናይ ህይወትና ዲዛይን ዝገብር ቃል ኣምላኽ እዩ ንህይወትና ሼፕ ዝገብር ገለይልና ኢና ሓደ ግዜ ንሓስቦ ሜይቢ ካብቲ ዝግብኦ ንላዕሊ ወይ ከምቲ ዝግብኦ ጌርና ናይ እግዚአብሔር ቃል ኣይንርድኦን ኢና ኣምላኽ ግን እንታይ ዝብለና መሲልኩም ነቶም ኣብ ብዙሕ ጸበባ ዘለው ሰባትሲ ቃሉስ ይልእኸሎም ብኡ በቲ ቃሉ ካብቲ ዝጸንሕዎ ዓዘቕትስ ተመንዚዖም ይወፁ ኣሜን ዶ ክሰምዕ በይኑ ናይ እግዚአብሔር ቃልሲ ካብ ዘለኻዮ ነገር ከውፃካ ይኽእል እዩ ኣሜን ዶ ስለዚ ንእግዚአብሔር ንናይ እግዚአብሔርን ቃል ዘለና ቫልዩ ሜይቢ ሎማ ዓንቲ ኣምላኽ መስገን ገለ ሰባት ካብ ዓዘቕቲ ክንወፅ ኢና ኣሜን ምክንያቱ እንታይ እዩ ዝንገረና ዘሎ ሎሚ ናይ እግዚአብሔር ቃል እዚ ናይ እግዚአብሔር ቃል ሰማይ ምስ መሬት ይኹን በለ ምስ ተባሃለ ክኸውን ዘኽኣለ እዩ ኣሜን ዶ ክሰምዕ ንዓና ካብ ዘገርም ጸልማት ሲኦል ናብ ዘገርም ብርሃን ዘእተወና ናይ እግዚአብሔር ቃል እዩ በዚ ናይ እግዚአብሔር ቃል እዩ ህይወት ረኺብና ኣነ ንስኹምን ንምድሓን ዝኸፈልናዮ ዋጋ ወላ ሓደ የለን ንዕኡ ነቲ ናይ ሓቂ ዝኾነ ናይ እግዚአብሔር ቃል ምስ ኣመና ቦታና ካብ ሲኦል ናብ መንግስቲ ኣምላኽ ተለዊጦ ስለዚ እግዚአብሔር እንታይ ይገብር ነቶም ኣብ ጎዳጉዲ ዝነበሩ ሰባት ነቶም ኣብ ብዙሕ ዓዘቕቲ ዝነበሩ ሰባት ብቃሉ እንታይ ይገብሮም ይፈውሶም ኣሜን ዶ ስለዚ ቃል ኣምላኽ ዝገበሎ ፈዋሲ እዩ ስለዚ እዚ እግዚአብሔር እዚ ስለዚ ሓሌልና ገጹ ክንጥምት ከለና እንታይ ይገብር እዩ ኣምላኽ ይመልሰልና ይምልሰልና እግዚአብሔር ይረድኣና እዩ ሎሚ ኣብ ብዙሕ ነገር ክንህሉ ንኽእል ኢና ሎሚ ኣብቲ ንነብሮ ዓይነት ናብራ ቱ ዘ ኤክስትሬም ከይበፅሕና ሎሚ ገጽ ኣምላኽ ፍቓድ ኣምላኽ ድላይ ኣምላኽ ክንደሊ ፍቓድ ኣምላኽ እዩ ሎሚ ናይ እግዚአብሔር ነገር shift ንገብረሉ ታይም እዩ ቱ ዘ ማክሲማም ክንበፅሕ ብግዲ ኣይኮነን ቱ ዘ ማክሲማም ኣይበፅሕን እስከበሉ ክንበፅሕ የብልናን ክሳብ ዝመረና ክሳብ ንውድእ ክሳብ በቃ ኣዚና ንደክም ክንከውን የብልናን ሎሚ ታይም ኣለና ናብ ኣምላኽ ገጽና shift ክንገብር ጎይታ ፍቓድካ እምበር ፍቓደይ ኣይኹን ኣብ ህይወተይ ናትካ ነገር እምበር ናተይ ነገር ኣይኹን ንስኻ ትህበኒ መፍትሒ እሱ እዩ ናይ ዘለኣለም መፍትሒ ናይ ህይወተይ ብዝሓልፎ ሁሉ ሓላፍነት ትወስደለይ ንስኻ ኢኻ ካብቲ ኣነ ንርእሰይ ዝጥንቅቐላ ንላዕሊ ንስኻ ኢኻ ትጥንቅቐለይ እዚ ብእምነት ክንሰምሮ ናይ እግዚአብሔር ቃል ብእምነት ብስጉምቲ ክንስግመሉ ይግባይ እዚ ናይ እግዚአብሔር ቃል እዩ እዚ ሒዝና ዘሎ መሬት ጠጠው ኣቢልዎ ዘሎ ኣብ ህዋ አንጠልጢልዎ ዘሎ እቲ ሓያል ዝኾነ ናይ እግዚአብሔር ቃል እዩ ንሕና ክንገልጾ ካብ ንኽእል ንላዕሊ ናይ እግዚአብሔር ቃል ኣሜን ዶ ክሰምዕ ስለዚ እዚ ንሰማይ ንመሬትን ደው ኣቢሉ ዘሎ ናይ እግዚአብሔር ቃል ንዓይን ንዓኹም ካብ ዘለና ኩነታት ከውፃና ምንም ኣይኮነን ናይ እግዚአብሔር ቃል ኣሜን ዶ ስለዚ ንናይ እግዚአብሔር ቃል ክንሰምዕ ከለና እንህቦ ቫልዩ ከምቲ ሓደ ሰብ ካብ ዓዘቕቲ ከተውፅኦ ከለኻ ዓይነት ዝኸውኖ ዝሕጎሶ ከምኡ ክንሕጎስ ይግባአና ሎሚ እግዚአብሔር ገለ ነገር ክገብረኒ ኢልዩ ቃሉ ዝልእኸለይ ዘሎ ክንብል ይግባአና ኣሜን ዶ ክሰምዕ ስለዚ እዞም ኣብ መዝሙር ዝረኣናዮም ኩሎም ፕሮብሌምስ ዘለዎም ሰባት ህይወት ዝኸበደቶም
نهيوت معبل عزيزة أنهم بزحلفوا قدنا بتعنقهم ديو بمكرا ديو بمجزات ديو بستفلا لي نجر هيوتهم تجنق حنت نجر راح أملاك أبوم زتبنيرو قط أم ناب أملاك أنت يتراح كجبرو كملس قطنا ناب أملاك أم نملسلو فقدنا دليتنا نأملاك أبنهم وتايم أملاك سروح يجي مرامين ده سمع بزحك زينا نبهال بعلنا قدينا أنت حزناه قدينا بعلنا أنت غيرناه نأملاك هنا نخل كله أملاك تدافع أي أملاك يكونن نقدم من هيوان انتايلوم كابزي أم استبلعو موت كتموت يهم يلوم أملاك زسقت أملاك يكونن فقدنا دليتاتنا كنهبو فقادو إجزابير سلزي لومي نفسه وقفنا قداينا حزنا زلنا ناب أملاك انت خنقبرينا مالتي شيفت خنقبرينا قداي يسكبلو نا أملاك يزبو سلزي إجزابير يحللنا إذا أملاك زي كنملسو نابو شيفت خنقبر حزيو زلخو نجاري نسخة تسكمو نسخة وصدخو نبلو ترى حز دلي كندينا خبانا لومي قدياتنا وعلنا حزنا زلنا كندي كبانا حزنا لنا كندي كبانا نقدينا تسكيمنا ونخير لنا تمفتح إجزابير آمين نهيوت مفتح إجزابير سلزي نبي إجزابير قطنا كابت فقدنا كابتنا هنا دلاي نجار واتنا أملاخ قويتا نبنات كحسب يأت الله كنبلينا إجزابير مسجن سلزي حدا أوان قويتا يسوس أبو وانجيل يوحنس 10 خباب زلوا عند حريهم أنا جندويني أنا نينجيرا هيوتي أنا مجدن حق إن هيوتني نابلة يسبكم منا سبيخو مسكرة شعو أبتنا يمود دأتا 10 شوعته أب مجمر 10 شوعته كاب 10 شمونت معرف جميرو تي ناي قويتا مسكال بروسيس يجمر أب 10 شوعته جن نتهم زبهم نتهم زدحانهم سبات نتهم مغنيات مسوز اللو سبات يتسأل لهم نابو حدا نجر إلو يتسأل لهم أوانجيل يوحنس معرف 10 شوعته مسايكونكم تنبيبكم تبوي انتايلو كاب حدا خلته جميرو يسوس زي تزاريبو يعنتو ناب سماي قح عبيلو بلا و أبوي حجي تاجزي بتسحا زوم ذهب كايو كلاتهم نايزل عالم هيوت ما أنت كرخبو نودخا قبل على سجا زبنا ملكي هيب كايو إخامو نسوم أنت كخبركاس نودخا أخبره أملا حق إن سخابين خاموخان كانت زل أخي يسوع كريستوس كفلتو نايزل عالم هيوت زيايا أنا نتي كجبر ذهب كاني جبر فتيمة أمدري أخبركوها و أبوي حجد ما بتعلم كي تفترت أبغى زنبرن كبري أبها أخبرني نزوم كاب عالم ذهب كان سبات سمكا قلت كلهم نات كان برو نعي هب كاني قال كون حلو اتذهب كان زبله كله كابها مهان حج فلتو اتذهب كان قال هبكم نساتهم تقبلوا أنا خابها خمس وقت أخو بحق فلتو نسخة كم زلا كان خا آمنوا أنا من أنتم اللي من الله نات كأيوم من أنتم ذهب كان إمبر من أنت عالم سي أي اللي منني إن دابله يغتل أملاهم مسكن حجي بويتا قربي تريفو نموت قط يزخي زلون أب كرانيو قط يزخي زلون أب ساعات زتا يزقبر زلو بويتا سلينا يزمال زلو أملاهم مسكن كلاتهم نايزل عالم هيوت ما أنتن كرهبو نعو نودخا قبل السجا زبالة ملكي هيبكاو أب أداو حافا بيلو نلعلي أب كدمي أملاخ يزت اللي زلو سليهم مني زمال زلو أملاهم مسكن كل تمعرف تاريخهم سمكا قلت كلهم نات كام أنتن خونو أنتي جيريومي سمكا قلت كلهم نتذهب كان نقال ناي سما يزدحنهم قال نعو هبكوهم أنا ما أنتو أمي زلمن زلهم كريستوس سليهم من نابو أداو حافا بيلو أملاهم مسكن بقى ما أنتو أمي زلمن زلهم كيت أفقو أنتن نزل عالم ناتكا خونو ما أنتن يمال دالله تاني حين تايبل بسمك حلوهم هو أبوي بسمك حلوهم بسمك أنا وأنتي جبركم حلوهم تخنخنكم أمين دخ سمع أب 10 تغلتن تايبل تخنخنكم حقوسي أباتاتهم ما أنتن كفتم دما تعب عالم الزارب الله حجي حقوس كاي نيلب حسب كجبري متيانه كلهم ما أنتن كيتفو نيزل عالم هيوت ما أنتن كرهبو أنا نحخاي مالي دالله كيب جبرهم
حلوهم أب جزء فتنا أب جزء شجر ما أنتن كير حرحها جزء بير رد أيوم نابله أنت عايز قبر زلوا قويتا سليهم من يزمال الزل آمين ده ذات واي كوي حليلنا نقول آمين أنا نسخ من كينت أف نيزل عالم هيوت كنورز ما أنتن كريستوس زغور له نجار قازي بالله خنسو نعين نعهم من قبل قويتا أنت كقبر كلون ري ومالتي واقع خفل كلون ري أبقدمي أبو كمال درنا كلون ري أملاخ مسكن سلزي بزي مدري أملاخ نعقونه قويتا أيكونن آمين ده أنا نسوق من سي هيوتيو تحليلنا قويتا أبزي سليهم من أدا وحفا بيلو ناوبو زمال زلو أنا نسوق من نيزل عالم هيوت كن ركبي خال أيكونن سمكا قلت كلهم سمكا أبرها كلهم بجاها حلوهم مكرا شجر متيو كم زي حج لومي قال زقبرنا حد أوان قال زقبرنا كفو أدو كاب حساو وزقالينا بزخونه يهون نجار كيف التنو قويتا كيب قبرهم حلوهم كريستوس يحللنا يا من يحلل ليس كبلوا جابير مسكن إذا زمانه دوزلو كوسلي يكونن أنا نسخ من كينت أفيو أنا نسخ من بهوت كن ملالسي كن دزيز التخانة قوم نسخ بوخت كبري حسابك لبغا ما أنت كفتسمي حسابك لبغا أبو زوم ذهب كاني ناتك خجبرمي نحنا ناي كريستوس كن كوني فقد أملاح نيزل عالم هيوت كن ورسي فقد أملاح كينت أفيو فقد أملاح حدا كوا كيت أفسن ودو بجاك سعزب كسب كندزنا عالم أفكره أزينا زت فقرنا أزينا زت حليلنا قدم موتو زمالة دلنا بموتو زت بجونا بتنسايو نيزل عالم هيوت زورسنا كريستوس كسب كندزي زحليلنا آمين ده بزحوك زي بناي مدري نجرنا أملاخ أملاخ قال خنو بلا خلنا بقى زورد نجري مالتي أملاخ مسكن فقد أملاخ يكون نكون خنكون سلسلة زت حليلنا سبات إنا لومي أنت رأنا مرة لينا بوزح نجر زي كون اللي زي تساخع نمنتهي زي كونه نمنتهي زي كونه نبل نتلينا فقد أملاخ زيو أوريد نحنا زت حليلنا سبات هنا نحنا زت جواسنا سبات هنا آمين ده أموت ناي كريستوس هيوت زرخبنا إنا نحنا إذن ترى طبوغيرو تردينا زغرمكم بزي أبزي مدري زغت منا كونتات بيزل لنا قالينا مالتي قالينا كم زغما يتخونكم بس مدري بيزل لنا بوزع نجر عندنا نحلف بقى إذن مدري حدا كزي ناي مودعتا مسيل الناس اتي قالسنا بقى أبز مدري زولو كله قلت أمنا أبز مدري زولو قلنا أنا نسوق من كسب كندزي تحليلنا آمين نيزل عالم هيوت كنورسي السو يعبي آمين ده السو يعبي أنت السو يعبي السو لعلى هاروري آمين لعلى مقاتي اسكان أنت أبشوا بلو لعلى مقاتي آمين ده بحقيقة قدسهم قويتا قدسهم نعخذ مسلو قبرهم إزيس من يمالد على مسيلكم كريستوس نابو بخين أنا نسخمن واجانا خبور كوينوس واجا هيوت كوينوس فاليو زلنا سبات كوين ناس قويتا بقدم أملاخ كويني مال دالو سلينا قويتا حلوهم تخانا خنهم أبزز قولنا نجار يلن كريستوس نبو زي لمونا نجار أبزز سله هيوت ولا حنت نجار يلن سلازن من تاين علوم بيز زلنا مسيلكم وت أنت رأيلك كابزي حساب زي أمرنا أنت يزغون مالتيو نجاراتنا بيزي زغون لو مسيت أن أنت يرئنا مسيلكم زي نخونو مخان بق أنا يمود أتمثيل يزرئنا بق بتعرنا بقلت أمنا بزوح نجر بق أجيرنا كان عريهم نخل كوينو إيو سيت أن كرد أن ناس دلي لو من نزع عينة مردائنا خن علي أبي هوتنا آمين لو مي كريستوس كسب كندز خمسة حليلنا أنت تردينا جزابيري حليل لي ديابلوس قال دقر قبلنا خلو حسابات قال قبلنا خلو جزابيري حليل لي آمين ده سمع أملاخ حليلنا سلازي نبزي منفس زي كن ملسين علومي لومي عنتو انت إله كن ساقرين أملاخ مسجن جزابير كحليلنا جزابيري حليلنا أي كنش نقنينا بخونتات أي كنش برنينا آمين ده مناته هيوت تخفيل لنا كسب كن دزي يخا تماليد لنا أملاخ مسجن يغتل بدحري انت يزبل
በቃ ሓደ ማአንታን ከሆኑ ጎይታ ኣብ ቅድሜኻ እንታይ ይገብር ኣለኹ ይጽልል ኣለኹ ሓደ ማአንታን ከሆኑ ኣውኻ ኣብታ ኣነ ዝኸዶ ኣውኻ እንታይ ክኾኑ ማለት እዩ ምሳይ ክህልው ሪኹም ጀሚሩ ክሳብ ዝውዳእ ዘይተለመነልና ኣብዚ ዘይተማለደልና ነገር ወላ ሓንቲ የለን እስኪ ሓንሳ ናብ ልብና ክንመለስ ሰናይ እግዚአብሔር ይመስገን እግዚአብሔር ተሓለለ ይኻን ወሎ እግዚአብሔር ሓለልናይ ኣብዚ ሁሉ ተለሚንልናይ ኣብዚ ሁሉ ተዋሂብናይ በብዙሕ ነገር ቢዝን ተራአሊና ሎሚ በብዙሕ ነገር ንሓልፍ ሰባት ተራአሊና እግዚአብሔር ይሓለልናይ ኣይ በሓይልናን ኣይ በኽእለትናን ብጸጋ ይብልና እግዚአብሔር ቃል ስለዚ በሓይልና ገልጠምጠም ክንብሎ ጸናሕና ሎሚ ብውሳነ እንዳወገድና ይኹን ከይድና አሜን ገጽ እግዚአብሔር ብምርአይ አምላኽ ሎሚ ሜንታሊቲና አተሐሳስባና ክልውጥ እግዚአብሔር ንስጉምትታትና እግዚአብሔር ክልውጦም እዩ ነካይዳና እግዚአብሔር ክልውጦም እዩ ገሊዮም ኖርማል ዝመስሉና ጽባሕ ንጎ ከዓበዩ ከለው ሎሚ ኢና ክንቆርጾም አሜን ሎሚ ኢና ክንውግዶም እዚ ዝኸዶ ዘለኹ ናይ ገዛእ ርእሰይ መገዲ ጽባሕ ንጎ ናብ ሓሳብ አምላኽ ገጹ ኣይወስደንን እዩ ክንብል ኢና ሓሳብ አምላኽ ጥራሕ እዩ መፈጸምትኡ ሰላም መፈጸምትኡ ትኽክል ዝኸውን ሓሳብ አምላኽ ጥራሕ ስለዚ እግዚአብሔር ስለይ ስለ ቤተሰበይ ስለ ሁሉ ነገር እግዚአብሔር እንታይ ይገብር ይሓሊ ሓደ ግዜ እኮ ፌሩ ናይ ኮናን እኮ ምሽ እግዚአብሔር ሲ ህይወት ከፊልልናስ በዚ ምድሪ ክንግምግሞና አምላኽ እኮ ሓደ ግዜ ሽፍት ክንገብር ትተሓሳስባና ትካይዳና ቶም ንገብሮም ነገራት ገለ ቶም ወላ ምን ንሕድሕድና ዘለና ነገር ገለሲ አምላኽ ዝኸፈለልና ዋጋን ቶም ንሕና ንገብሮም ሲ ዘይተኣሳሰሩ ወይስ ኣነ ጥራሕ ይኸሞ ኩላና ኢና ምሽ ምእማን ጽቡቕ አሜን ስለዚ ክንልወጥ ኢና አሜን ዶ ምክንያቱስ ኣነ ዝመውት ዘለኹ ሲ ኢልዎ ክርስቶስ ሓደ ማእንታን ክኾኑ ንሶም አሜን ዶ ሓደ ክትከውን ከለኻ ብዙሕ ነገር እንዲዩ ዘሕምም ነገር ዘለዎ ምክንያቱ ኩላትካ ናብ ሓሳብ አምላኽ መጺኻ ጥራሕኻ ሓደ ክትከውን ትኽእል አሜን ዶ ክሰምዕ ሕጂ እንታይ ክንገብር ኢና መሲልኩም ካብ ሎሚ ሓሳባትና ክንጎሕፎ ኢና አሜን ሓሳብ አምላኽ ክንክተል ኢና አሜን ሽዑ እንታይ ክንከውን ኢና አሜን ዶ ክሰምዕ እዚ ሁሉ ጎይታ ዝማልደልና ዘሎ ሲ በቃ ኣነ ንስኹም ሲ ህይወት ክንረክብ እዩ ምክንያቱ ናይ ገዛእ ርእስና መገዲ ናይ ገዛእ ርእስና ውሳነ ፈጺሙ ኣብ መከራ ጥራሕ ዘእትወና ኣብ ገልጠምጠም ጥራሕ ዘእትወና ፍቓድ አምላኽ ጥራሕ እዩ ንዓይን ንዓኹም ዴስቲኒና ትኽክል ዝገብሮ አሜን ዶ ካብ ጻዕሪ ዘድሕነና ኣብኡ ፍቲ ፍቓድ አምላኽ መከራ እውን እንተመፅዩ አምላኽ ኣሎ ዝጣበቐልና አሜን ዶ ሓደ ግዜ ግን በዓልና ስለነምፅኦት መከራ መቸም ግዜ ንወስድ ማለት እዩ ክሳብ ሽፍት ንገብር ክሳብ መዓስ ክሳብ ናብ አምላኽ ሽፍት ንገብር ሕጂ ፍቲ ማእኸል ዘሎ ገልጠምጠም ንሕና ዋጋ ንኸፍሎ ከም ፍቓድ አምላኽ መከራ እንተመፅዩ ግን አምላኽ ኣሎ አሜን ዶ ኣብታ መርከብ ኢየሱስ ነይሩ ዶ ማዕበል ዋላ ተገማጠለ ኢየሱስ ነይሩ ዶ አሜን ዶ ክሰምዕ እንድሕር ኢየሱስ ኣውሎ ወሪ ክንገብር የብልናን ክንጭነቕ የብልናን ኢየሱስ ኣውሎ አሜን ዶ ጸጥ ኣቢልዎ ዶ መወዳእታ አንተ አሜን በሉ ስለዚ ቶም ንኸዶም መገዲ ሎም እንዳመርመርና በቃ ንፍቓድና ምስ ገዛእ ርስና ሕጂ ክንፈላለዩና አሜን ዶ ክንፈላለዩና ብውሳነ ሕጂ እንዳወሰንና ክንከይድ ኢና ሎሚ አምላኽ ከስግረና እዩ ከም ህዝቢ ክልውጠና እዩ ክንደይ ነገራት ተሰኪምና መኽንወፆም ኢና ኣይንኽእሎምን ኢና ኣበይ ሞ ክንበፅሕ ኢና ኣይንኽእሎምን ኢና ኣነ ንስኹምን እኮ ውሉድ ናይቲ ልዑል አምላኽ ኢና አሜን ጾር ኣይከብዶ ዝሃብናዮ ነገር ተሰኪሙ ኣይከብዶ ልዕሊ ፍጥረት ዝኾነ በእምሮ ዘይግመት ክርስቶስ ዓብይ ዝኾነ አምላኽ ኣነ ንስኹም እንዳ እሞ ከመይ ጌርና ሞ ክንክእሎ ዘይንኽእሎ ኣይንኽእሎን ኢና ነገራት ተሰኪምና ናብ ክርስቶስ ኢና ክንቦ አሜን ዶ ነገራት ናብ ክርስቶስ ኩሉ ነገር ብክርስቶስ እንተደኣ ኮይኑ ናበይ ዝመርሓና ናብ ዓወት እዩ ዝመርሓና አሜን በቃ ኣይስከምን ስከበሉ ኣይስከብን የበሉ እስከሎም ሞናት ዝሓለልኩም ኣሎ በዓል ኤልያና ከማን ሓደ ግዜ ኣነ ኩሉ ይመስለን ማለት እዩ ሰብ እኳ መናሽን ኳይዶስኻ አሜን ዶ ኢየሱስ ዓቢ አሜን በቃ ሎሚ ክንሳገር ኢና አሜን ብዙሕ ግዜ ተሰኪሙ ኣነ ስለ ዝረብረብኩ በቃ ከይትርብርቡ ከይንደክም ማለት እዩ ስለዚ ቶም ህዝቢ እንታይ እዮም ዝገብሩ ናብ አምላኽ እዮም ሽፍት ዝገብሩ ታታይም ዝጽበ አምላኽ ታታይም ዝጽበ እግዚአብሔር ኣብ ብሉይ ኪዳን ሓንቲ ታይም ዝጽበ ህዝቡ ክምለሱ ይደሊ
ፍቃደይ ድለይ ጉሒፈ ናትካ ሓሳብ ክገብር ዝደሊ ክብሉ ነዚኣ ሞሜንት ይጽበ ኣምላኽ ነዚኣ ሞሜንት ይጽበ ኣምላኽ ኣሜን ደኽሰምዕ በይብሎም ማዓንተ ኣምላኽ ነዚኣ ሞሜንት ይጽበየና ኣሎ አንተ አሜን በሉ ሎሚ ዝተረድኦ ሰብ ሓንሳ ዕልልታ ጭብጨባ ንጎይታ ነዚኣ እዮም ዝጽበዩ ኣምላኽ ነዚኣ ይጽበ ሶሪ በቃ ሓንቲ ሞሜንት ይጽበ ሰባት ክደኽሙ ባዕሎም ጠዋዋዋዋ ባህሉሞ ደኺሞም ናብ ኣምላኽ ገጾም ሽፍት ምስ ገበሩሲ ኣምላኽ ገጹ እንታይ ይገብረሎም ይመልሰሎም ዛት ዋይ ብዙሕ ግዜ ንደግሞ ቃሉ ሊኢኹ ይሕወዮም ካብ ጉድጓዶም ካ እንታይ ገይሩ የውፅኦም መዝሒቁ የውፅኦም ኣሜን ደኽሰምዕ ስለዚ በዚ ቃል እዚ ሎሚ ካብ ብዙሕ ስትረስ ክንድሕን ኢና ብዙሕ ነገር እንድሕር ተሰኪምካ ስትረስ ዲኻ ትኸውን ሓቀይ እንደ ብዙሕ እንዲና ኸም ንኸውን ምሽ ሓደ ግዜ ንጭነቕ ኢና ክንጭነቕ ኮ ይግባአን እዩ ኩሉ ኮ ብክርስቶስ ኢና ክንሪኦ ዘለና ኣሜን ኩሉ ኮ ብክርስቶስ ኢና ክንሕልፎ ዝግባአና ግን ገዛእ ርስና ጥራሕ ክንከውን ከለና ንቃላዕ ንኸምኡ ዓይነት ነገር ንቃላዕ እግዚአብሔር ዓብዩ ተሰኪሙ ዝደክም ኣምላኽ ኣይኮነን ንሱ ልዕሊ ኮንዲሽን እዩ ልዕሊ ምድሪ እዩ ልዕሊ ጠፈር እዩ ልዕሊ ኩሉ እግዚአብሔር ሕጂ በቃ ዕድለኛታት ምዃንናስ ናይ ክርስቶስ ኮይንና ኣጋጣሚ ኣይ ብሓይልና ናይ ብኽእለትናን ኣለው እኮ ብዙሓት ዘይኮኑ ንሕና ግን ዕድለኛታት ኮይንና ብክርስቶስ ኢና ንሕና ስለዚ ኩሉ ተሰኪሙስ ዘይርብርብ ጎይታ ምሳና ኣሎ ሕጂ ግን እንዳተፈላለና ኣሜን እዚ እንዳበልኩ ከለኹ ምስ ሓሳብና እንዳተፈላለና ክንመጽእ ኢና ሕጂ ጎይታ በቃ ሓሳበይ ክድርብየ ሕጂ እዚኣ ይጽበ ኣምላኽ እዚኣ ይጽበ ጎይታ በቃ ሓሳበይ ሕጂ እንታይ ክንገብር እንዳፈላ መን ኣሎ ዝፈላለ ዘሎ ሕጂ እንዳተዛረብኩ ከለኹ መን ኣሎ ዝፈላለ ዘሎ ሓሳብ ኣምላኽ ክመርጽ ይሕምም ተኾይኑ ሓደ ግዜ ይሕመም ሓደ ግዜ ቋራጭ ስለ ዝኸውን እቲ ሓሳብ ናትና maybe ሽዑን ሽዑ ኣይሕምመካን እዩ ኣብቲ ኸይዱ ዘሕምመካ ግን ክገጅፍ ማለት እዩ ምክንያቱ ሓሳብ ስጋ ኩሉ ግዜ ኣብቲ ኔው ኣው ይትቃንዙ ኣብዚ maybe ጥዑም ክኸውን ይኽእል እዩ ሓሳብ ሰብ ናይ ክርስቶስ ሓሳብ ግን እንታይ እዩ ዋላ ኣብዚ ገለ እንተ ኣንዚካ ኣብቲ ግን ጣዕሚ ኣለዎ ኣሜን ኣብቲ ብዙሕ ፍረ ኢኻ ትዓጽድ ስለዚ ኣምላኽ ነዞም ሰባት ሽፍት ክገብሩ ይደልዮም ይጽበዮም ኣምላኽ ኩሉ ግዜ ይጽበዮም ኣታ ኣሜን ፓውዘ ዶ ክንገብር really ሙቐት ስለ ዘሎ ኦኬ ሕጂ ኣምላኽ ይጽበዮም በቃ ኣምላኽ ይጽበዮም በቃ one day one moment ክርብርቡ ክደኽሙ ይጽበ እግዚአብሔር ልክዕ ምስ ተረድአቶም ሽፍት ምስ ገበሩ እግዚአብሔር ካ እንታይ ይገብሮም ይመልሰሎም ይረድኦም የናግፎም ኣሜን ደኽሰምዕ ስለዚ ሎሚ ምስ ገዛእ ርስና እንዳተፈላለና ክንመጽእ ኢና ጴጥሮስ እንታይ ኢሉ ኣብ 5:7 ንሱ ይሓልየልኩም እሞ ንኹሉ ሓልየትኩም ናበይ ግበርዎ ናብኡ ኣውድቕዎ ክንድርብዮ ኢና ሎሚ ተሰኪምና ዘይንወፀ ነገር ሎሚ እንዳደርበናዮ ክንመጽእ ኢና ኣምላኽ መስገን ስለዚ ከምቲ ዓንተ ዝዘመርናዮ ጎይታ እንታይ ኢሎም እስከ የዕዋፍ ሰማይ እስከ ረኣይዎን ኣብነት ብፍጥረታት ከረዳእና ጎይታ ሓደ ግዜ ከምኡ ይገብር ጎይታ በቃ ይረዳእና رأيونا يزرع عاتنا مع كنكا إكباني من يحللن يلون من يحللن أي جنقان كوين يعواف سماي مش نرينينا حدا كابتن يعواف سماي يزلون نجرسي بقى سترس جلس يبلن سيمبلن زنبرة عمين دخ سمع حج أنت يزبلن نازل مسيلكم نعنسي رأيون فلو جبرون أبتخم زي عينة هيوت نعنس فلو جبرون بقى أي تجنقو أنا اللهو أنا كمان سنعان أنت يقبر لني نعين نعهونجن يحللنا ترى حكونن موتي مويتلنا أمين ده أتا أمين بولو نعني حللن نعواف هاي موتن قويت أمين نسوي مويتو حكين ده اسكن نسوي مويتو بولو نعواف قالوا كوي موتن قويتا كن نعين أنت يقبر لني يحللن أي زرعانين أي عطرانين قلت أمتى ما يبلانين أي تسرحوا جن أي ولكن من البات كما هي تخيل ግን አይትጨነቁ ይخبلنا دليل በዚህ ነገር እዚ ሎሚ ክንልወጥ ኢና ከመዝ በአምላኽ ሕጂ ርእስና ንመርምርሞ ንርአዮ እንታይ ኮይና ኢና ብብዙሕ ነገር ንጭነቕ ዘለና እንታይ ኮይና ኢና በትና ሓልፎ ከምዝዶ እዚ ዘይኮነ ንብል ዘለና ንምንታይ ኢና ናብ ጎይታ ገዲፍናዮ ዘይንመላለስ እቲ ፊዚካል አፒራንስ ናትና ሓደ ግዜ ይረአዩ በቃ ብገለና ሓልፍ ከም ዘለና ሓቀይ እንደምሽ دحندي خامش نبلوينا نحونا قد صورينا دحندي خد قلنا نبلوينا
نمنتاينا نጭنقيكو بقى ጎይታ አለና ንዑ ሕሊፍካ መሃብ ንመሃር ሎሚ ካብ ገዛእ ርእስና ነገራትና ምስካም ሎሚ ንሳገር ሎሚ ንለወጥ እቲ ኸሙሲ ናብ ዘብጽሓና ነገር ይብለን ንሱ ይሓሌልኩም ንኹሉ ሓሌትኩም ናብኡ ኣውደኦ ንሱ ይሓሌለይ ሞ በሉ ካብ ሎሚ ጀሚረ ንኹሉ ሓልዮተይ ናኡ የውድቕ ኣለኹ ስለዚ ንደቅና ንሕብረተሰብና ነቲ ንምህሮ ነቲ ከባቢና ዘሎ ክንጠቅም እንተደኣ ኮይናሲ በዚ ነገር ዝሎሙ ክንሳገር ኣለና ኣትሊስት ዝተፈለየ ዓይነት ህይወት ክህልወልና ኣለዎ በዚ ነገር እዚ ከምቶም ኣብ ደገ ዘለው ልክዕ ከምኦም እንተደኣ ኮይኑ ሜንታሊትና ብነገራት ኩሉ እንድሕር ከምኦም ንኸውን ኮይና እቲ ብርሃን ኣብ ህይወትና ዘሎ ደኣ ማዕስዩ ሻይን ክገብር ሕጂኮ ግዜ ከዓ ይኸይድ ስለ ዘሎ ግዜ ይቅድመና ስለ ዘሎ እቲ ዘመናት ይነውሕ ስለ ዘሎ ኤርጌን ቫንኳ ክንልወጥ ኣለና ምሽ ሓቂ ስለዚ እቲ ብርሃንና በዚ ሸነኽ እዚ በዚ ሎም ዝምህሮ ዘለኹ ሸነኽ ሻይን ክገብር ክኽእል ኣለዎ ነገራት ልክዕ ከምቶም ኣብ ደገ ዘለው ዝገብሩና እንተደኣ ኮይኑ ብርሃንና ኣብ ካልኦት ክበርህ ኣይክእልኒ ክንልወጥ ይግባአና ኢሎሚ ሎሚ ምስ ገዛእ ርስና እንዳተፈላለና ጎይታ ካብ ሕጂ ንኔው ነገራይ ኣነ ጥራሕ ዘሰክመካ ስትረስፉል ክንከውን የብልናን ወላ ሓንቲ ናብኡ ገፁ ዝወስድ ነገር ኣይድልየናን እዩ ኣምላኽ ሓንቲ ነገር ይፅበ ሓንቲ ሞሜንቱም ይፅበ ሽፍት ክንገብር ናብ ክርስቶስ ናብ ኣምላኽ ናብ ሓሳቡ ሽፍት ክንገብር ነዚኣ ሞሜንት እዩ ጎይታ ዝፅበ ስለዚ እዞም ኣብ ኢድ ገፋዒ ዝነበሩ ኣብ በረኻ ዝኹብልሉ ዝነበሩ ኣብ ብዙሕ መከራት ዝሓልፉ ዝነበሩ ታይሞም ታ ታይም ናይ ኣምላኽ ታ ሽፍት ኢሎም ናብ ኣምላኽ ዝጥምቱላ ዝነበሩ ሰዓት ንዓ ኣምላኽ ይፅበ ሎሚ ኣምላኽ ይፅበየና ኣሎ ኣሜን ኣብ ሓሳቡ ክንኣቱ ኣብ ፍቓድ ኣምላኽ ክንኣቱ ይኹነልና ኣሜን ኣብ ፍቓድ ኣምላኽ ክንኣቱ ሎሚ ርእስና ነግዛእ እያ ኣሜን ዶ ክሰምዕ ሙቐት ኣሎ እሞ ሕፅር ከብና ያድሓን ክውድ እየ ሕጂ ስለዚ ብስጋ ዝሓሌልና ብመንፈሳዊ ነገርና ዝሓሌልና ንኹሉ ዋጋ ዝኸፈለልና ክርስቶስ ኣሎ እስኪ ኣብ ዘለናዮ ኮይና እንዳስተንተና ስኻ ተሓሌለ ኢኻ እስከ ንበሎ በቃ እዚ ነገር እንዳቆፀርናቶም ነገራት በዓል እዚ ካብ ሕጂ ንኔው በቃ ናባኻ ጥራሕ ኣና ይስከሞነ ካብ ሕጂ ንኔው እዚ ነገረይ ስለ ደቅኹም ክኸውን ይኽእል እዩ ስለ ነገራትና ክኸውን ይኽእል እዩ ስለ ጥዕናና ክኸውን ይኽእል እዩ ስለ ኩሉ ነገር ንዓኸ እየ ዝበካ ኣይስከሞነ ካብ ሕጂ ንኔው ኣቱም እትፅዕሩ ጾር ዝኸበደኩም ንዑ ናባይ ንዑ ከም ዝበለ ንሕና ብክርስቶስ ኢና ኣሜን ሓደሽቲ ፍጥረት ኢና ንሕና ነገራትና ንክርስቶስ ኢና ንቦ ፈፂምና ይንስከፎን ኢና ክንድርብዮም ኢና ሎሚ ናብ ጎይታ ክንህቦም ኢና ንጎይታ ክንህቦ ኢና ሎሚ እንዳመቐልናዮም በቃ እዚ ነገር እዚ ኣነ ሎሚ ኣይስከሞነ ኣይሻቐለሉኒ ከምቲ ኣምላኽ ንህዝቡ ዝፅበዮ ዝነበረ ሓንቲ ሞሜንት ዝፅበ ነይሩ እግዚኣብሔር ክምለስዎ ሽፍት ክገብርናዎ ሎሚ ናብ ፍቓድካ ናብ ሓሳብካ ይኣቱ ኣለኹ ንሕና ኮ ውሉድ ኣምላኽ ኢና ንሕና ኮ ደቂ ጎይታ ኢና ናብ ሓሳቡ ግን ሎሚ ክንኣቱ ኢና ኣሜን ዶ ሽዑ ክጥዕመና እዩ ኣሜን እስከ ንምቀሎ በቃ እዝን በቃ ኮንሰንትሬት ጌርና ንጸሊ ሓንሳ ሃሌሉያ ኣይስከሞን ካብ ሕጂ እኒኦ እሱ መርገመይ ሴር እዩ ንሱ ሞተይ ሞይት እዩ ሃሌሉያ ካብዚ ንላዕሊ ሓልዮት እንታይ ኣሎ ካብዚ ንላዕሊ ውዕለት እንታይ ኣሎ ናብ ፍቓድካ ናብ ሓሳብካ እየ ዝምለስ ናይ ገዛእ ርእሰይ ኣጀንዳ ኣይጠቕመንን እዩ ናብ መወዳእታ ገጹ ኣይብፅሓንን እዩ